يكون جزاء حاوسي يكون جزاء حاوسي يكون جزاء حاوسي يسوع يرعى حاوسي يسوع يرعى حاوسي يسوع يرعى حاوسي يسوع يرعى حاوسي يكون جزاء حاوسي يكون جزاء حاوسي يكون جزاء حاوسي يكون جزاء حاوسي يسوع يرعى حاوسي يسوع يرعى حاوسي يسوع يرعى حاوسي يسوع يرعى على موصلي على مسكري على محلفي على نحت مرسي على موصلي على مسكري على محلفي على نحت مرسي Ionatu
أيفلت أنفتو سرحي من زماريو اتعيوناتو نسيل لهلوي يخلق قبرو تأمي نزمر نسمو يغيرو الزمر والسهاء الزمر أبزهر الزمر داقيمة الزمر كأرنا دملا أي تراتر أي تراتر كأرنا دملا أي تراتر أي تراتر أي تراتر أي تراتر كأرنا دملا أي تراتر هاللويا أين تراترنا بخالدنا أملخ كألي حواتي هاللويا هاللويا أبوينا نوكل أب أملخنا نوكل أب حيلنا نوكلنينا كل أبوينا نوكل هاللويا كبرنا أملخ خل دقيمنا خمس بين حوي كوينا خلنا ملخينا تباركوا Hallelujah, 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 كبرنا تعب أملاخكم كبرنا تعب أملاخكم ኢየሱስ ጎይታይ ኢየሱስ ጎይታይ እግዚአብሔር ዘአምላኹ ህዝቢ ክገብርን ክብርትዕኒ አሜን ሃሌሉያ አሜን ትኹል ቃል እግዚአብሔር ዘአምላኹ ህዝቢ ክገብርን ክብርትዕኒ ኣብ 21 كنبرتعنا حواتي هاليلويا كم قال أملاخ كنبرتعنا هاليلويا أو قالوا دويلنا كنبرتعنا هاليلويا هاليلويا كباهر يتلقال مودد تلقتو راسهن سانس قبتحال بيبيتو كباهر يزلقال مودد تلقتو
በኢየሱስ በኩል መጥተህ ገብተሃል በየቤቱ እግዚአብሔር በኢየሱስ ክርስቶስ ገይሩ በጽሕና ኣሕዋት ሃሌሉያ ንነፍሲ ወከፍና እግዚአብሔር በኢየሱስ ክርስቶስ ገይሩ በጽሕና ሃሌሉያ ክብሪ ነቲ ዓብ ኣምላኽ ይኹን ሃሌሉያ ሃሌሉያ ሰይ ኣኽብሮ ብጣቕዒትኩም ብእልልታኹም ኣኽብሮ ነዚ ጎይታ እዚ ሃሌሉያ እሱ ዘይተመልከሞ መን ክምለኽ ሃሌሉያ ኣብ ዕስራ ድማ ሃሌሉያ ሓድሽ ነገር ኣለዎ ኣብ ሓድሽ ዓመት ድማ ሓድሽ ነገር ኣለዎ ምክንያቱም ንሱ ኣብ ፀፅባ ሓድሽ ስለ ዝኾነ ሃሌሉያ ሰይ ደጊምና ነዚ ኣምላኽ እዚ ክነምልኾ ኢና ሃሌሉያ ሰይ ኣብ ፀላእትና ዘናገፈና ካብቶም ውድቀትና ዝደልዩ ካብቶም ኣይትሰግሩን ኢኹም ዝበሉና ዘስገረና ከም ዘስገረና እሱ በዓል ምስክር እዩ ሃሌሉያ ሰይ ካብቶም ጥፍዓተይ ዝደልዩ ከሰስተይሲ ከም መርዓት ዓይንኻ ጌርካ ከሊልካኒ ኣብ ጽላላኽ ናፍካውን ሰዊርካኒ ካብቶም ጥፍዓተይ ዝደልዩ ከሰስተይሲ ካብቶም ውድቀተይ ዝደልዩ ጸላተይሲ ከም መርዓት ዓይንኻ ጌርካ ከሊልካኒ ኣብ ጽላላኽ ናፍካውን ሰዊርካኒ ተመስገን ኣምላኸይ ተመስገን ኢየሱሰይ ተመስገን ኣምላኸይ ስምካ ይኽበረይ ተመስገን ኣምላኸይ ተመስገን ኢየሱሰይ ተመስገን ኣምላኸይ ስምካ ይኽበረይ ስምካ ይኽበረይ ስምካ ይኽበረይ ስምካ ይኽበረይ ካብቶም ውድቀተይ ዝደልዩ ጸላተይሲ ካብቶም ጥፍዓተይ ዝደልዩ ከሰስተይሲ ከም መርዓት ዓይንኻ ጌርካ ከሊልካኒ ኣብ ጽላላኽ ናፍካውን ሰዊርካኒ ካብቶም ውድቀተይ ዝደልዩ ጸላተይሲ ካብቶም ጥፍዓተይ ዝደልዩ ከሰስተይሲ ከም መርዓት ዓይንኻ ጌርካ ከሊልካኒ ኣብ ጽላላኽ ናፍካውን ሰዊርካኒ ተመስገን ኣምላኸይ ተመስገን ኢየሱሰይ ተመስገን ኣምላኸይ ስምካ ይኽበረይ ተመስገን ኣምላኸይ ተመስገን ኢየሱሰይ ተመስገን ኣምላኸይ ስምካ ይኽበረይ ስምካ ይኽበረይ ስምካ ይኽበረይ እሰይ ስምካ ይኽበረይ ኣምልኾ ስምካ ይኽበረይ ስምካ ይኽበረይ ስምካ ይኽበረይ ንምሕረቱ ኣባይ ዝገበረ እግዚአብሔር ኣባይ ዝገበረ ንሰላሙ ኣባይ ዝገበረ እግዚአብሔር ኣባይ ዝገበረ እግዚአብሔር
እግዚአብሔር እግዚአብሔር እግዚአብሔር እግዚአብሔር እግዚአብሔር እግዚአብሔር ለምህረቱ አባይ ዝገበረ እግዚአብሔር አባይ ዝገበረ ለሰላሙ አባይ ዝገበረ እግዚአብሔር አባይ ዝገበረ ከመይለዓ ዘይዘምረሉ ከመይለዓ ዘይቃየሉ ከመይለዓ ዘይዘምረሉ ከመይለዓ ዘይቃየሉ ከመይለዓ ዘይሽብሽበሉ ከመይለዓ ዘይሽብሽበሉ ከመይለዓ ዘይስዕሳዓሉ ከመይለዓ ዘይስዕሳዓሉ ካብዩ ኩሉ ኾይኑለይ ኩሉ ተገይሩለይ ንዕኡ ክብሪ ይኹኖ እግዚአብሔር ታይሰዓሮ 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 እምነቱ ኣብ ልዕለይ ብዛበዚሑ ፍቕሩን ኣብ ልዕለይ ብዛበዚሑ ሰላሙ ኣብ ልዕለይ ብዛበዚሑ ጸጉ ኣብ ልዕለይ ብዛበዚሑ ምህረቱ ኣብ ልዕለይ ብዛበዚሑ ሰላሙ ኣብ ልዕለይ ብዛበዚሑ ጸጉ ኣብ ልዕለይ ብዛበዚሑ ፍቕሩን ኣብ ልዕለይ ብዛበዚሑ መመሪሴ ተዘመርኩሉ መመሪሴ መመሪሴ ተዘመርኩሉ መመሪሴ መመሪሴ ተሸብሸብኩሉ መመሪሴ መመሪሴ ተሸብሸብኩሉ መመሪሴ መመሪሴ ተቃነኹሉ መመሪሴ መመሪሴ ተቃነኹሉ መመሪሴ ዝኳ ውሒዱ ዝኳ ውሒዱ ዝኳ ውሒዱ ዝኳ ውሒዱ ዝኳ ውሒዱ ዝኳ ውሒዱ ዘምሩ ዝኳ ውሒዱ ውሕደዩ ዝኳ ውሒዱ ዝኳ ውሒዱ ይውዕደዩ ንኣምላኽና ዘምሩ ሃሌሉያ ኣኽብርዎ ዘምርሉ ኣምልኽዎ ይውዕደዩ ይውዕደዩ ንዓመት ብሳልኻ ትኽእላ ኣሰካ ድማ ስምዒ የጠብጥብ ዝበለ ሃሌሉያ የስ ዝኳ ውሒዱ ዝኳ ውሒዱ ዝኳ ውሒዱ ዝኳ ውሒዱ ዝኳ ውሒዱ ዝኳ ውሒዱ እስከ ብጣዕሚ كمرعات عين خايكا كلكاني عطنا لغناكا وسويكاني كاتوي كتسليو فلاتيسي كاتوم طيف عتسليو كسستيسي كمرعات عين خايكا كلكاني عطنا لغناكا وسويكاني تمسكن أملاخي تمسكن أملاخي سباي غيري تمسكن أملاخي تمسكن يسوسي تمسكن أملاخي سباي غيري
እግዚአብሔር ካይሳለ ካቡዩ ኩሉ ሆይብለይ ኩሉ ተገይሩለይ ምሕረቱ ክብሪ ይኹኖ እግዚአብሔር ካይሳለ እግዚአብሔር ካይሳለ እግዚአብሔር ካይሳለ እግዚአብሔር ካይሳለ እግዚአብሔር ካይሳለ እግዚአብሔር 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 ምሕረቱ አምልእለይ እምዛበዚሁ ፍቅሩን አምልእለይ እምዛበዚሁ ሰላሙ አምልእለይ እምዛበዚሁ ጸጉ አምልእለይ እምዛበዚሁ ምሕረቱ አምልእለይ እምዛበዚሁ ፍቅሩን አምልእለይ እምዛበዚሁ ሰላሙ አምልእለይ እምዛበዚሁ ጸጉ አምልእለይ እምዛበዚሁ መመሪሴ ተዘመርኩሉ መመሪሴ መመሪሴ ተዘመርኩሉ መመሪሴ ሽብሸባ መመሪሴ ተሸብሸብኩሉ መመሪሴ መመሪሴ ተሸብሸብኩሉ መመሪሴ ሽብሸባ ወይ መመሪሴ
ውሃው ላይ አኖረዋለሁ ዮርዳኖስ ደርቆ እሻገራለሁ እያስታወስኩኝ ድንቅ ስራህን ይሁን እያልኩኝ አምኜው ቃልህን በውሃው ላይ አኖረዋለሁ ዮርዳኖስ ደርቆ እሻገራለሁ ልቤ ጀመናም ባይኖር በሰማይ ላይ ጠፍቶ ምልክት ላይ የሚታይ ቃል ላይ ቆሜ እናገራለሁ ያልከኝ ይሆናል ይህን አምናለሁ። ደመናም ባይኖር በሰማዩ ላይ ጠፍቶ ምልክት ላይ የሚታይ ቃል ላይ ቆሜ እናገራለሁ ያልከኝ ይሆናል ይህን አምናለሁ። እያስታወስኩኝ ድንቅ ስራህን ይሁን እያልኩኝ አምኜው ቃልህን እግሬን ውሃው ላይ አኖረዋለሁ ዮርዳኖስ ደርቆ እሻገራለሁ። ልቤ ተማመነ ልቤ ተማመነ ደመና ተዘይተራየ ንፋሱን ተዘይነፈስ ሃሌሉያ እዚ ጎዳ ጉጂ ማይክ መሉ ኣብ 2021 ጎዳ ጉጂና ኩሉ ማይክ መልዩ ኣመንኩ ስለዚ ድማ ተዛረኩ ሃሌሉያ እግዚአብሔር አምላክ ያፈርኩ ክርስቶስ ጎይታይ እስካንሳ ካብዘላይ ተሲና ደቂና እግዚአብሔር ክብር ሃሌሉያ ስሙ ይባረክ ስሙ ይባረክ ስሙ ይባረክ ሃሌሉያ ኢየሱስ ክርስቶስ ጎይታይ እዛ ሰንበት እዚያ ናይ መወዳእታ ሰንበት ናይ ክልተሸን ዒስራን እዛ ሰንበት እዚያ
دقيما يتملسنا زغلت عن إسران دقيما يتملسنا يسوس كريستوس ويتاي اسكي أبدغلت عن إسران حالا هاليلويا كابستاكس تقبرنا ينقر نوت أنو عمتي هاليلويا تدوزنا العمتي نغر العمتي هاليلويا استاك كابس قبر كالو نقر تغر العمتي هاليلويا يسوس كريستوس ويتاي تفضي لهم بحواتي نحنا زرماوا ألوتها نغمت مشكال تعيرنا نفوتنا يسوس كريستوس ويتاي استشغلت مكينة موتا خمنا شكرا سبات متى بغني حيل غمضتو هاليلويا كابس تشغل كايو كابس تقبر كايو نقر زوت عمل أغتاب العمل سيالو هاليلويا زوت عملو هالو هاليلويا زلافو هالو هاليلويا زوت هالو سكن زيامر رمسون حساسي هاليلويا كهي يسور هاليلويا زوت العمل سيور هاليلويا كهي يورو هاليلويا سكن كهي يورو كواتيا كهي يورو هاليلويا كهي يورو هاليلويا الساكن زور كل نقر تضو كازوال كل أود عبدي حواتي هاليلويا ما فتحوا على مزار ويهرعوا حواتي هاليلويا إنكم عليكم عولي على العمل هاليلويا الساكن زور كل نقر كواتيا ورو هاليلويا حدش نقر أقدم يا ورو هاليلويا تضو كازوال كل نقر الساكن زور كل نقر الحالة غير زور كل عمتات زوج على عمتي ورو هاليلويا الحالة غير يزورني ورو هاليلويا الحالة غير يزورني ورو هاليلويا عبد غير يزوركو يعغن ولي حواتي عبد غير يزوركو يعبني ولي حواتي سكري زيامر كبرها مو هاليلويا زيامر غوركم كفول يسوس قويتاي يسوس قويتاي يحواتي تفوتي لهم إلياس እግዚአብሔር ንሰማይ ከወስዶ ክልተ እግዚአብሔር ይሙደወሉ ንስኻ በቃ ኣብ ሊሚቴሽን ስለዝነበረ ኣብ ሓንጎል ዝነበረ አብርሃም ኣብ ሓንጎል ዝነበረ ኢሳቅ ኣብ ሓንጎል ዝነበረ ጊዶን እሲኒር ኣብ ሓንጎል ናይ ኤልያስ ኣነ ኢልዎን እግዚአብሔር ካብ ቦታ ይበልፅኒ እሞ ያእኽለኒ ውሰደኒ ኢልዎን እግዚአብሔር ግን ካልእ ነገር ነይሩ ኢየሱስ ክርስቶስ ጎይታ ሃሌሉያ ውጣ ካብ ዝብዓት እዚ ኢልዎ ሃሌሉያ ካብ ዝብዓት እዚ ውጣ ኢልዎ እዚ ብዓት እዚ ኣይናትካኒ እዚ ሓሳብ እዚ ናትካይ ሰማይ ግን ኣብ ልዕሊኻ ዝተዛረበ ነገር ኣለዎ ሃሌሉያ بسرقة حوقات نتيجة يسوع كريستوس قويتاي سمو يبارك هاليلويا سكح حجها كم تقول لي زين قبره سنة خبابينا كنسلينا يسوع كريستوس قويتاي أبزلنا يجي سرير ترى كنسلي كنا عقولنا يسمع عن يسوع كريستوس قويتاي سلا كل خبابينا كنسلينا يسوع كريستوس قويتاي سلا السودان كنسلينا سلا إثيوبيا كنسلينا سلا الصومال سلا كينيا سلا إيرترا سلا جريس سلا كل خبابينا نحنا منفسنا سوات كنسلينا يسوع كريستوس قويتاي اسكنسلي حسب እግዚአብሔር كون مغرب እግዚአብሔር كفتم هاليلويا موت كبكع سدت كبكع هاليلويا موت كبكع سدت كبكع نسأل اسكي حواتي هاليلويا نحنا معيتي أملاخنا نحنا نحلوغنا يكون يسوع كريستوس قويتاي اسكن نسألي حواتي هاليلويا نسأل هاليلويا حسب أملاك غون مغري أملاك فتم هاليلويا موت كبكع سدت كبكع وقع نورا وقع كبكع ناونجيل نقر عبد مدر خمس ناونجيل حسب عبد مدر خمس هاليلويا እግዚአብሔር ዝነገር ዝናዓኻይ ሕሊፍና ንህበካ ኣለና እግዚአብሔር ኣፉ ንሕና መንፈሳውያንና እግዚአብሔር ምስኻ ኮይና ንዓይ ሰባትና እግዚአብሔር ኣፉ መንፈስ ድልዊ ስጋ ግን ድኹም ተባሂሉ ተጻሒፉሉ እግዚአብሔር ኣፉ ሓይሊ ስጋ ሓይሊ ታንኪ ሓይሊ ሚክ ሓይሊ ኩሉ እዚ ድኹም እግዚአብሔር ኣፉ እቲ ናትካ ሓይሊ ግን ብርትዒሞ እግዚአብሔር ኣፉ ንዕንፅዎ ኣለና እግዚአብሔር ኣፉ ልዕለት ናይ ስጋ ነገር እግዚአብሔር ሓያል ዝኾነ ነገር ኣለካ ሞ ጎይታ ነመስግነካ ኣለና እንዶ እግዚአብሔር እዚ ነገር ዝኣብቅዕ እግዚአብሔር ወረ ወንጌል ወረ ሰላም ስለዝመፅእ ነመስግነካ ብሽም ኢየሱስ ክርስቶስ ኣሜን ኢየሱስ ክርስቶስ ጎይታይ ኢየሱስ ክርስቶስ ጎይታይ ይሕዋቴ ከመንፈሳውያን እቲ ኣእምሮና ኣተሓሳስባና ምስቲ ኣብ ውሽጥና ዘሎ መንፈስ ቅዱስ ክሰማዕ ይግቦ ኢየሱስ ክርስቶስ ጎይታይ መንፈሳዊ ዓለም ዝብለና ካልእ ንሕና ንሓስቦን ንሪኦን ካልእ እንተኮይኑ ምንም ዝኸውን ነገር የለን ኢየሱስ ክርስቶስ ጎይታይ ሓደ እዋን ኣብ እስራኤል ከም ዝኾይኑ ፈርዖን ንእስራኤላውያን ሒዞም በቃ እዚኣቶም ሃካያት እዮም እዚኣቶም ምንም ኣይገብሩን እዮም ስራሕ ኣብ ዝሕሎም ባሮት እዮም እንዳበሉ ከሎ ሓደ መዓልቲ ግን ኢድ እግዚኣብሔር መፂ ኢየሱስ ክርስቶስ ጎይታይ ድሓር እንታይ ኢሎም መስለኩም ምኻድ ትኽእል ኢሎም ግን ከ
مرون إلهم يسوع كريستوس قوي بتوم بقى خسروا أبصر عكالو بوت أبصر كالو بوت كابيل إكزابير زتر عليه كنا إكزابير كبر زتر عليه إيد كاخدريه مع كاخدريه يسوع كريستوس قوي تاي هاليلويا هاليلويا كابتن سامزولوس اتمسانا زلو يبرتع توايل تتعيب ليسوس كريستوس قوي تاي اتمسام زلو حيل سقاي اتمسام زلو تي امسكل صار حيل سيولي اتمسام زلو حيل كاب كل زرتي هاليلويا سلازر رسنا غير يقبعنا يسوع كريستوس قويتاي زين حرا الى هاليلويا توش ايزولن حراوتي يسوع قويتاي اغايش انت لهم يمرا غيزي نازي بوتا زمصاهم سونكم من كاوي كزمصاهم كتنغرنامو كنلاليكم يسوع قويتاي اغايش لهم يتفوروا بتوم يسمون زمصاهم سوات كاتاو ما كنلالي يسوع قويتاي اوكي حاوش مكان كاوي كزمصاهم اوكي اغليلو كاي عمده اغليلو هاب كالغر قاعد حنمطه كالغا شاتلو خندلا يسوع قويتاي اوكي اغليلو قاعد حنمطه زبيت ابوخاي مصا حبر እግዚአብሔር ጋር ቢወካ መለባሉ ኢየሱስ ክርስቶስ قويتاي ኣብዚ በዓል ኻይ መጻን ሓሳብ ኣምላኽ ምኽራ ኣምላኽ ስለዝኾነ ኢየሱስ قويتاي كالو خلاتنا سبيت انتخوينا بشنكر لخاتكم نقولاتكم شالوم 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 قاعد حنمصاهم قاعد حنمصاهم هذا سلام بس ولا بروحاته با ايه زوتا كوبوت هيوانا املاك ما مقامر كم زلتهم دلن تو يسوع كريستوس قويتاي املاكاكو نموت سعيرو هاليلويا املاك هيوان توايلكو ابيمان املاك استقمت اكوي زوغاكو غوا هيوان كوي هاليلويا نحزن ايتم سلو يسوع قويتاي اذا بيت وقعتاي بيت عللتاي مزمري هاليلويا بقى يسوع قويتاي برنامجنا كم تلمودي ربع كاب ساعة 5 كاب ساعة 8 تتصنح ناي وانجيل أغلبلتنا نداصلي ندقيم زمسكر حواتالو أبزق حاور تخوليو كمون قدام كاب ساعة 5 كاب ساعة 8 تتصنح ناي قال أملاخ ناي صورت جيزي ألو أبزون دامسانا نحبر كمون كم سيروا دلهم السنبت نايسرس إبرة برنامج ألونا اتقدم أي إبرة كاب ساعة شعات كاب 10 حدث تسنيه اتقال أي إبرة كاب 10 حدث فرقان كاب حدث فرقان تسنيه اتصال ساين مودة كاب ساعة 5 كاب ساعة 7 تسنيه سلذي بتي وتيزول قديم مستحبرنا بأونلاين إن تمزوكم أزعموكم بوتان جيزين تمزو يسوع كريستوس قويتاي كمون بوزم زغبر صلوت الله سوني سولس حموس كاب ساعة شومان تريحكي كاب ساعة شومان تسكاب 10 أبزون أزعمنا وتغينا كنحبر نخيلنا يسوع كريستوس قويتاي كمون أبو بوتو زغبر مصنعتي نمصحف قدسالو أبزون أزعمنا بوتان جيزن ناغلغلتي اندارخبنا نحبر فولي متنباتا زلونا كم تقديم وزتحبرنا صباح سوني سولس ربع ناي صومن ناي صورتن جيزي ألو اتقدامي إبرة ناينغو غينو كاب ساعات 10 ناينغو سكاب ساعات حالي ناينغو زتسني اتخالاي إبرة ساعة 6 زجمر سكاب ساعات شعاتي زتسني سوني سولس ربع صباح سوني صباح سولس صباح ربع مالتي يسوع كريستوس قويتاي كومون حموس عدد 30 حالا نادي حين هذا العمت مودة مالتي اتزغبر برنامج بوزم يخغبر سلازي أبيتنا خوينا ناخذ نكتاتل مالتي زجمور الساعات 10 تجميرو سقاب ساعات حالي زتسني سلازي أبيتنا خوينا يخون أبزعمنا بوتا خوينا يخون كمبيوترنا خفيتنا وي موبايلنا خفيتنا أبزز بهذا البرنامج كنحبر بتخرسيان تتحساس بالله حجي أبسز مسألة نجابير قال كم حل فينا رسنا يسوع قويتاي هاللويا سكنسأله جرما እግዚአብሔር በቃሉ ዛረበና መንፈስ ቅዱስ ተዛረበና ንወሎ እንዳተጻባበናዮ ብናይ ምጽበባይ መንፈስ ኮይና ንወይታ እስኪ
بزا معلت زي أتزاربنا نقول قال كهبن نقول وسكن زيابهير قال يهبي زيابهير قال يهبي قال كهبن بز معلت زي بلو هيوتي زلوت قال كه كم بلو زيابهير هللويا منفس قدوس نزه حزب زي نزه ጉባኤ زي حزب قدمها قربالله أملاخ እግዚአብሔር በዛ ሰዓት እዚኣ በዝረፍት እዚ እግዚአብሔር ንነፍስ ወከፍና ክትዛረበና መንፈስ ቅዱስ በዚ ሰዓት እዚ እግዚአብሔር አምላኸ ይጽልያለሁ ልብ ነፍስ ወከፍ በቃልካ ክትበጽሖ እግዚአብሔር አምላኸ እግዚአብሔር ንልብ ትዛረብ ንስኻይኻ ንልብ ትፍውስ ንስኻይኻ ንልብ ተበርትዕ ንስኻይኻ እግዚአብሔር አምላኸ ካብ ቃልካ ዝተላዕለ ብሽም ኢየሱስ ክርስቶስ መኽፋት ይኹን ብላለሁ ምብራህ ይኹን ምትሳእ ይኹን من نقاح يكون እግዚአብሔር አምላኸ ዝደኸመ ሁሉ ይበርትዕ በኢየሱስ ክርስቶስ ስም እንጸልያለና ናይ ቃልካ መንፈስ ናይ ቃልካ ስልጣን ኣብዚ ጉባኤ ዝክልካ ቀጽልያለሁ አምላኸ እግዚአብሔር ከም ቃልካ እግዚአብሔር ካብ አፍካ ከም ዝወጽእ ክንቅበሎ ክንክእል ሎማዓንቲ ንነፍስ ወከፍና ከድግፈና ጸልያለሁ ብሽም ኢየሱስ ክርስቶስ ናይ ቃል ስልጣን እግዚአብሔር ናይ ቃልካ መንፈስ ኣብዚ ጉባኤ እዚ በኢየሱስ ክርስቶስ ስም ይለቀቅ እግዚአብሔር نسبات حرازوت نسبات فتح نسبات زناقف እግዚአብሔር አምላኸ نسبات زفوس لو من نفس وكفنا قالك خمصالنا اصلي الله قالك اب اسرائيل ودق خمزبل እግዚአብሔር አምላኸ لو ما انت بشم ኢየሱስ ክርስቶስ አጴኒል قالك يودق ام نفس وكف سب قالك يودق ام نفس وكف از ጉባኤ እዚ قالك يودق አምላኸ በኢየሱስ ስም ጸልያለሁ ንነፍስ ወከፍ ከካፍ ዘለዎ ሆውጾ ንነፍስ ወከፍ እግዚአብሔር ከበርትዖ ንነፍስ ወከፍ ከዛረቦ ንነፍስ ወከፍ ከዛረቦ ንነፍስ ወከፍ ክፍውሶ በኢየሱስ ስም ጸልያለሁ ካብ ቃልካ ዝተላዕለ እግዚአብሔር አምላኸ ጸልማት ክግፈፍ ብሽም ኢየሱስ ይጸልያለሁ ሕማም ክፍወስ በኢየሱስ ስም ጸልያለሁ ክፉ ነገር ክውቃዕ ጸልያለሁ በኢየሱስ ስም ጸልሁ እግዚአብሔር ኮሙ ስለዝገበርካ ተመስገን سلقالك تبارك كبر كله سلعبت اسمك يخون بشم يسوس امين غويتاي بارخ يسوس كريستوس غويتاي كبرنا املاخنا يخون اجد ما بكاي ابري እግዚአብሔር ዲና خمزي تراخينا لنا غويتاي يسوس يبارخ እንኳን በሰላምና ቤት እግዚአብሔር በሰላም መጻኹም ኩልኻትኩም ዌልካም እንኳን በሰላም መጻኹም እግዚአብሔር ይባረክ መዘምራን ጎይታ ኢየሱስ ይባርክኩም እስኪ አምላክ ባርኩም በሉ ምስኪ ብሽም ኢየሱስ ዘመንኩም እግዚአብሔር ይባርክ በኦርጋን ዘገልገልካና በመዝሙር ዘገልገልኩምና ኮሙድማ በዲያቆን በሚዲያ በሁሉ በህፃናት በተፈላለየ ተገልግሉ ዘለኹም በጸሎት ሕዋት እግዚአብሔር ዘመንኩም ይባርክ አምላክ ሰማይን ምድርን ይባርክኩም እግዚአብሔር ይመስገን ህዝብ አምላክ ድማ ዘመንካ ይባርክ እግዚአብሔር ይባርክኩም ናዓኻትኩም ድማ እግዚአብሔር ይመስገን ኣብ ቅድሚ ቃሉ ኣብ ዙርያ ቃሉ ክትእከብ ዓብ ፕሪቪሌጅ ሕዋተይ ጎይታ ይባርክ ሰባብ ካልእ ነገር ይዘሕልፎ ዘሎ ንሕና ግን ምሕረት እግዚአብሔር በዚሕልና ሳብ ዙርያ ቃል አምላክ መጺና ኣለና እግዚአብሔር ይመስገን አሜን ዶ ስለዚህ ኩሉ ጊዜ ንቃሉ ክብሪ ዘለና ሰባት ክንከውን እግዚአብሔር ዝደለና ኢየሱስ ክርስቶስ ጎይታይ ከም መጽሐፍ ቅዱስ ሎሚ ንሪኦ ብዛዕባ ንዑረትን ሞትን ሲ ኢየሱስ የድልዮ እዩ ዝብል መልእኽቲ እዩ ንዝዓወረ ነገርን ዝሞተ ነገርን ሲ ኢየሱስ የድልዮ እዩ አሜን ዶ ዳዓን አሜን በሉ እግዚአብሔር ይባርክ አሜን ይባል ኢየሱስ ክርስቶስ ጎይታይ ንዝዓወረ ነገርን ንዝሞተ ነገርን ኢየሱስ የድልዮ እዩ ኢየሱስ ይዘድልየካ ዝብል ዘለኹ ኢየሱስ ይዘድልየኪ ንነገርክስ ኢየሱስ ይዘድልየ ዝብል ዘለኹ ንነገርካስ ኢየሱስ ይዘድልየ ዝብል ዘለኹ ንነገርና ኢየሱስ የድልየ እዩ ዝብል ዘለኹ ኢየሱስ ይዘድልየ ዝብል ዘለኹ አሜን ደሕዋተይ ክብሪ ንጎይታ ይኹን ኣብ መጽሐፍ ቅዱስና ኣብ ብፍላይ ኣብ ዮሐንስ ወንጌል ኢና ሎማዓንቲ እንሪኦ እዚ መልእኽቲ እዚ እዩ ኣብ ኣየራት ክውዕል እግዚአብሔር ይባርክ ኣብ ዮሐንስ ወንጌል ኢና ሎማዓንቲ ጸቂጠ ክዛረብ እግዚአብሔር ዝተመስገነ ይኹን ኣብ ወንጌል ዮሐንስ
أنا ببزح كابزر أخوون ويتا يسوس كريستوس تقاوم ونقر انت الله خوينو نايسب عمل خاختان ሃይማኖታዊ ሕግን ሃይማኖትን ኢየሱስ ተቃወመ ዘበለ እንድሕርኢኹም ኣብ ወንጌል ዮሐንስ ኣብ ኣገልግሎት ኢየሱስ ይኹን ኣብ ዘመን ኣብ ህይወት ኢየሱስ ኣተኪሩ ዝተቃወመ ነገር እንተዳሎ ኮይኑ ኣመለኻኽታ ናይ ወዲ ሰብን ሃይማኖታዊ ሕጊ ናይ ደቂ ሰባትን ናብቲ መልእኽተይ ቅድሚ ምእታዊ ሓደ ነገር ክዛረበኩም ነቲ ኣመለኻኽታ ይመጣን ሕስ ከተብሉለይ ስለ ዝደለኹ أو حدا عدي كم زي كويني بحال أو حدا قطر حانت فابريكا ناي شاماس قال ريسيرشر سبات سديدا نبتقطر سديداتهم كلتا سبات سديدا ريسيرش خقوري لا حدا قطر مسلتهم نايتهم كلتا سبات عمل خاختاقن تفعل على خوين كيدهم ترأيهم توم حزبي سب قطر سلزخونو البات زياب أفريقيا خون خليتهم تفرطون التاريخ مسكورس شاما زي لبس حبرة السب كينو حبرة السب زخروسي شاما زي فلت حبرة السب كينو شعرت حالي لتفابريكا انتايلو بروبوزال أقريب الله أبزي ممسا عيد ليكم تفابريكا أبزي انتموتيو إذا هزب زي شاما سلا زي فلت كدكي أتها فابريكا سلازي نابزي تفابريكا ممسا عيد ليانيلو أتغال أيقن انتايلوهم أتا فابريكا خمان كابت زلاتو خمان بعسف بتعصيفا خمصك كلالوا مغنياتو حبرة السبزي شاما يرخبن زلو شاما ببزحي زدلي قرب سابلاي ببزحي يدلي بزبط هزيلو سلازي ناي كلت يوم أملا خاطئهم سي انتا يكونوا بحدو بوينت أو بحدو قداي كوي تفلالي أتا حالنا تفابريكا عطي وخطو ممسانا تبوتا أتحدها بتعصف كم تربح تفابريكات هزبسي ببزحي نايشاما نقدر كم زد اليوم تهزبي غير مسقلة صلون تفابريكات متصمو أزياك تربح كم تخل أبتبوتاتي قليسوا يسوس كريستوس قويتاي أحواتي أمام فسوا علم أب spiritual علمكم إيه أمام فسوا علم سي أما لخاختنا يود سبس والثاني يزبل لكم زلقوا أب هيوت ناينابرنا ناتنا أما لخاختنا نقالوا زلنا يسوس زلنا أما لخاختنا سي والثاني نتنمر هيوت يسوس كريستوس قويتاي نتنمر هيوت نتنمر نابرا بس علم زيسي والثاني ناتنا أما لخاختنا نقالوا زلنا نقويتا زلنا أبت منفسوا علم يخون أبز سيركولار جولز علم سي والثاني أما لخاختنا يسوس قويتاي سلازي أما تحف قدس كا منفسوا عالم سي أما لخاختنا سوسانية يزبلكم زلخو سلازي بزين دحردا تقالينا بزين غرزين دحردا تين كينا حجي نابت مصحف قدس نايلو ما انت ملختي او انجيل يوحنس يلو ما انت تتوكر نزعولا نزموتن يسوس يدري يسوس قويتاي نزموتن نزعولا قدايكا يسوس يدري نزموتن نزعولا قدايكي يسوس يدري يسوس يدري يسوس يدري كبرنا أملاخ يخون يا بيت استمسكني يخون أتسبي لهم اليوم وطمنا ينقص أكتني يسوس قويتا أيو قد يقول لكم آمين بولو آمين كو يخون اللي ما لتراهي قال يلا يقول لكم يا بيت استمسكني يخون وانجيل يوحنس معرف شمونتي كنوصينا بس حتى الصات سلازل الزارة من الساعات يبقى يخود سلازلني تزبوكم تصات توم تصحفوا صحف كتبوا لكم زابير مسكن وانجيل يوحنس معرف شو منطق قصر خلتن قصر عسان كان ببي ما جمرتها مدر مسوقه انجي هو كان بحديش نابيت المقدس مسئ بزرلو تهزبيون نابو مسئ تقميتو خاي مهرم نبالي بلنا قصر خلتها قصر عسان يسوس أبيت المقدس أبتقى ساسون مسوات كوينو كمهر كله إذا قال زي تزاربه جناخ جزء جناس الذي بسحه زحزو يلبوني بالقصر عسى أبتم عرفت ياز السي معرف شو منت يوحنس قصر حمشتن قصر عسرت شوعتن دما دقي مخن ببي أبزن زنبنا ينكلت تقصي بيت المقدس بالحد حسب فيك غيركم حزوه قصر حمشتن قصر عسرت شوعتن زلو تقصي دما كم زيبل صراحة مشتى
ከምዚኣ ዝበለት ከዓ ብዳርባ እምኒ ክትመውት ሙሴ ብሕጊ ኣዚዙና ኣሎ ንስኻ ብዛዕባ እንታይ ትብል በልዎ ይብል ብሕጊ ዝብል ቃል ኣሎ ቁፅሪ 17 ምስክር ክልተ ሰብሲ ሓቂ ምዃኑ ኣብቲ ሕግኹም ጽሑፍ ኣሎ ድማ ይብሎ እግዚአብሔር ይመስገን ኣብዘን ክልተ ኣስዒብና ዘንብብናየን ጥቕስታት ድማ ሕጊ ዝብል ቃል እዩ ንፈሳይስ ዝገብር ዘሎ እግዚአብሔር ይባረኽ ስለዚ ኣብ ሕጊ ኣይና ሎሚ ኣትኩራ ቢለት መበገስ ክጸቀጥ ኣብ መጽሓፍ ቅዱስና ኣብ ወንጌል ዮሐንስ ጥራሕ ብዝተፈላለየ ኣብ ዝተፈላለዩ ምዕራፋት ሃይማኖታዊ ሕግን ኢየሱስ ክርስቶስ ከም ዝተቃወሞ ከተንብቦ ትኽእሉ ጥቕስታት ወንጌል ዮሐንስ ከተጽንዑ ከለኹም ድማ ክሕግዘኩም ንዝኽእል ጥቕስታት ንዑ ሕልፍሕልፍ እየ ሓሳብ ጥራሕ ክበኩም ክፍትን እየ እግዚአብሔር ይመስገን ወንጌል ዮሐንስ ምዕራፍ 1 ከይድኩም እንተዳሪኹም ንዮሐንስ ክሓትዎ ከለዉ ንስኻ ኤልያስ ዲኻስ ነቢይ ትብል ቃል ሓቲቶሞ እቶም ዝለኣኹ ሕጋውያን ሰባት ናይ ሕጊ ናይ ሃይማኖት ሕጊ እዮም ፈሪሳውያን እዮም ወይ ድማ በቲ ግዜቲ ናይ ሕጊ ሰባት ዝነበሩ ናይ ሃይማኖታዊ ሕጊ ሰባት ዝነበሩ እዮም ኣብ ዮሐንስ ወንጌል ምዕራፍ 2 ከይድኩም ተዳሪኹም ድማ ቁፅሪ 18 ዘሎ ሓሳብ እንተጀሚርና ድማ ሃይማኖታውያን እዮም ኣይሁድ ዝብል ቃል ኢኹም ትረኽብዎ እዚ ክትገብር ካብ ኮንካሲ እንታይ ትእምርቱ ከተርእየና ዝበልዎ ማለት እዩ ኣብቲ ቤተ መቅደስ ጎይታ ኢየሱስ ክርስቶስ ብጭጉራፍ ገይሩ ነቲ ሰደቃን ኩሉ ምስ ደንከሮ ዝተዛረብዎ ቃል እዩ እዚኦም ድማ ሃይማኖታውያን ናይ ሃይማኖታዊ ሕጊ ኣብ ምዕራፍ 3 ከይድና ድማ ከምቲ ኩላትና ንፈልጦ ኒቆዲሞስ ዝበሃል እዚ ድማ ሃይማኖታዊ ናይ ሕጊ ሰብ ሃይማኖታዊ ሕጊ ዘለዎ ሰብ እዩ ኒቆዲሞስ ናብ ኢየሱስ ብለይቲ መፅኡ ዝበሎ ቃል ማለት እዩ ንስኻ መምህር ኮይንካ ካብ ኣምላኽ ተላኢኽካ ከም ዝመጻኻስ ንፈልጥ ኣለና ኢሉ እዞም ኩሎም ዝመፁ ዘለዉ ትርእዎም ዘለኹም ሃይማኖታውያን እዮም ንጎይታ ኢየሱስ ክርስቶስ ኣብ ዘመን ህይወቱ ኣብ ዘመን ኣገልግሎቱ ኩሉ ዝተቃወመ ዘበለ ኩሉ እንታይ እንተላኢልኩም ሃይማኖታዊ ሕግን ኣመለኻኽታ ወዲ ሰብን ኣመለኻኽታ ወዲ ሰብን ሕግን ሃይማኖታዊ ሕግን ተቃዊሙ ኢየሱስ ጅምር ከብል እኳ ዮሐንስ ወንጌል ናብቶም ናቱ መጸ እቶም ናቱ ግን ኣይተቐበልዎን ይዝብል ስለዚ እቶም ኣብ ሃይማኖት ዝነበሩ ሰባት እንታይ ክገብሩ ጀሚሮም ንኢየሱስ ክርስቶስ ክደፍእዎ ጀሚሮም እየ ዝብል ዘለኹ ምዕራፍ 4 ሳምራዊ ሰበይቲ ንብላ ድማ ንሳ ናይ ገዛእ ርእሳ ሃይማኖት ዝነበራ ናይ ሃይማኖት ሰብ እያ ንስኻትኩም ኣይሁዳውያን ንሕና ድማ ሳምራውያን ክትብል ከላ ንሪኣ ማለት እዩ ስለዚ ንሳ እትሰግደሉ ተምልኾ ዝነበራ ናይ ሃይማኖት ሰብ እያ ኣብ ምዕራፍ 5 ድማ ኣብ ቤተ ሳይዳ ን38 ዓመት ዝሓመመ ሰብ ጎይታ ኢየሱስ ክርስቶስ ከይድዎ ን38 ዓመት ማለት ብዓይኒ ሰብ ይሓሚሙ እምበር ብዓይኒ ኢየሱስ ግን ሞይቱ እዩ that's why መልኣኽ ዘይሰደደሉ ክትሓውለ ትደልየ ኢኻ ምስ ወለሲ ዝመለሶ መልስስ ርኡይ እዚ ማይ መልኣኽ መፂኡ መሰንቀሳቐሶ ካልእ ዝቐድመኒ ካልእ ሰብ ቀዲሙ ኣብቲ ማይ ይኸይድ እሞ ሽዑብቲ ማይ ዝጣሓለ ሰብ ዝሓዊ ስለዚ ኣነ ግን ሰብ የብለይን ምንም ነገር ክገብር ኣይክእልን እየ ኢሉ ይመልሱ ኣሕዋተይ መልኣኽ ዝተላእኮ ገይሩ እዩ ዝኸይድ እግዚኣብሔር ክልእኮ ከሎ ንመልኣኽ እዚ ኣፈፅም ኢልዎ ኣብዚ ሰብ እዚ በፂሕካ ምፃእ ከምዚ ይበሎ ከምዚ ግበር ኢሉ እንድሕር ሪኢኹ እታ ዝበላ ገይሩ ጥራሕ እዩ ዝኸይድ ኢየሱስ ግን ዝደለዮ እዩ ዝገብር ኣሜን ዶ ኢየሱስ ዝደለዮ እዩ ዝገብር ንዝሞተ ይፍውስ የተስኦ ህያው ይገብሮ ንዝሓመመ ይፍውሶ ንዝዓወረ ድማ የብርሆ ኢየሱስ ዝደለዮ እዩ ዝገብር ግድ የብልኩምን ኣሜን በሉ እግዚአብሔር ይባረኽ ንዝደለዮ እዩ ዝገብር ኢየሱስ ዝደለዮ እዩ ዝገብር ኣምላኽ ዝደለዮ እዩ ዝደለዮ ይገብር ኣምላኽና እግዚአብሔር ይመስገን ስለዚ መፂኡ በቃ ሓንሳብ መልኣኽ ኣይመጻልካን ኢየሱስ ክመጻልካ ይግድ የብልካን ኣሜን በል
ملأخي تلأخل كان يسوس مسألك وانات ما يبعل مسألك زنك أساقس زي كونس نعها زنك أساقس كمتس نماي كاترح زنك أساقس ننقرات كزنك أساقس ترح زي كونس هيوت كابو ملو زنك أساقس مسألك آمين دو نزومة يسوس يزد ليو نزعوة يسوس يزد ليو يسوس يزد لي ملأخت يزيع واتا يسوس يزد ليكا الشي معرف حاموشته زي كوين معرف شدشته تمزق قاومو غن ابت معرف حاموشته تريخمو كخون زغبو خالق كنسوس تمزق قاومو غن تمناي هايمانوت يسوس تقاومو منعو تقايمو بالسنبت كخون زي كل نجر كم يجيرو كخون زغبو كو خالق كوين قاعو سكا شكر بانانا حسكا خبصاح بقلباتو كوي نسوم غن كم يجير كاتفوس انكو حرقسك انكو تفوسكا خبها للزغب ونغرسي غن بقلباتو كوي كم زي كتفدت خابز عالم كم زي كتفدت يتوليكم يسوس غويتاي معرف شدش تغينا انترينا دما وصع 14 10 حموشتن كم زي بلنا እግዚአብሔር ቃል እቶም ሰብካ ነቲ ኢየሱስ ዝገበሮ ትምህርቲ ምስ ረኣዩ እዚ ብሓቅቲ ናብ ዓለም ክመጽእ ዘለዎ ነቢይ ይበሉ ኢየሱስ ድማ መጺኦም መንዚዖም ከምዝዎ ከም ዘለለ ይፈልጡ ከም ብሓድሽ ኮይኑ ናብ ከናን ግለሰ ይብል ከመንዝዕዎ በቃ ሃይማኖታውያን ኩሉ ግዜ ኢየሱስ እንታይ እዮም ዝገብሩ መስልኩም ኣብ ዘይደልዮ ነገር ክኸውን ዘይደልዮ ነገር ክፍጸም የምንዑ እንታይ ዝገብሩ መስልኩም ዝቃወሙ ስለዚህ ከመንዝዕዎ መስልኩም በቃ بعد ما راح يتصبيهم يسوس قال بجنشل يمسي يسوس بيتاي ناتو ما ملخ تخالي ناتو ملخ تخالي opinion نايسبين ويتازقاو معرفش شو عته هاي ما نتاوي زقاو زلو معرفش شو عته قصر 35 قصر 36 زلو تقصيريو 35 سلازي أيهود نحنا كنرخو زي كون الناس أزيز نابك خيد كون حالينيو نابتم أبا هدر سري فحي لهم زلو دخون كخيد مو نتم سرعويان كمهر حاسيبو خوينو كدوليا كتخونن يخوم نابتانا زلو وقت موصد لما أيكونو لكومن زبلو كالسي انتايو تبحالو تمام جمع تخيم الكلوس سلازي أيهود سلازي ناي هيمانوتاويان يوم زمزبات زياتهم ديسكس يروم كتروخوني أي تقولون هم يبلنا له نبتس سجر دهون كخير كمير حاسيب خوينو أبدا أنا زلوا وقت موت أي تقولون هم قبلنا له أنت يكون حاسيب خوين إلهمس ديسكس يروم تفضلهم اتنين هيمانوتناتهم درق نجار مصر أيوة يسوس أبو 37 بتتحري تعباي معلت بعد يسوس دولس شدر بلون بلن he cried بك خبك جميل تايلو مسيلكم زصم انتلو نابا يمصا مو يستي درق يخدم كولوسي they are dry تناتو هيمانوتاوسي ምንም ነገር በቃ ደረቅ ወይኖርዩ ስለዚህ ተሳሳም ሐሳብ ተናቶ ማመለኻኻስ ድሩቅ ኮይኑ بعين يسوس كرخلو بملخاخنا يسوس كترخلخاس ካልእ ኮይኑ ስለዚህ ክበክ ጀሚሩ ዝጸመ يمصامو يستيق بجميل حواتي نزل درق ነገር يسوس يدي يسوس ክርስቶስ ጎይታይ ኮንኩሎም ጀሚሩ ጨደረ በለውን ዝጸመ እንተሎና ባይ يمصامو يسተ بعيز أمن تتصعف كم زبالك كبدو رباطات ما هيوت كوحز يسوس جناس الذي كبر من فس قدس أي ولد النبرمو إذ زعباتي توموز أمانو قبل وزلوا من فسي التزارع يا بيري مسكن سلذي نزدق نجرسي من فس أملاخ يسوس بيتاي
እዚህ ምስበለና ምዕራፍ 8 ድማ ክንከይድና ወንጌል ዮሐንስ ምዕራፍ 8 እዚህ ኢየሱስ ግና ናብ ደብረ ዘይቲ ከደ ይብለና ምድሪ ምስ ወግሐ ናብ ቤተ መቅደስ ይመጽእ ዝገርመኩም እዚ ታሪክ ስለ ሓንቲ ሰበይቲ እዩ ዝዛረብ ዘሎ ኣብ ሓጢኣት ዝተረኸበት ሰበይቲ እዩ ኣብ ሓጢኣት እዮም ረኺቦማ ሒዞማ ከዓ ናብ ኢየሱስ መጽእ ብናቶም ብሕጊ ሃይማኖት እዛ ሰብዚኣ እንታይ እያ ሞት እያ ከምዚኣ ዝኣመሰለ ሰበይቲ ኣብ ሕጊ ኣብ ናቶም እንተተረኺቡ ሰብሲ ብዳርባ እምኒ ክመውት እዩ ዘሎ ኦልሬዲ ሕጊ ነዛ ሰብዚኣ ቀትልዋ እዩ ሕጊ ሞት እዩ ዝፈርዳ ንዝሞተ ነገር ግን ኢየሱስ የድልየ እዩ ንዝሞተ ነገር ኢየሱስ የድልየ እዩ ኣታነት ናትካ ዝሞተ ነገር ኢየሱስ የድልየ እዩ ኢየሱስ የድልየ እዩ ንዝሞተ ነገርካ ንዝሞተ ነገር ኢየሱስ የድልየ እዩ ኣሜን በሉ ኢየሱስ ጌታ እዩ ንዝሞተ ነገር ካስ ኢየሱስ የድልየ እዩ ኢየሱስ የድልየ ኢየሱስ የድልየካ እዩ ኣምጽኦም ኣብ ኢየሱስ እዛ ሰበይቲ እዚኣ ኣብ ሓጢኣት ተረኺባ ኣብ ሕጊ ድማ ሙሴ ከምዚኣ ዝኣመሰለት ሰበይቲ እንተተረኺባ ብዳርባ እምኒ ክትቅተል ኣዚዙና ኣሎ ሕጊ ነዛ ሰብዚኣ ፈሪድዋ ኣሎ ስለዚ ናትካ መለኻኽታ ናይዛ ሰበይቲ እዚኣስ እንታይ ይኸውን ኣብዚ ጉዳይ እዚ ኢሎም እዮም ኣብ ኢየሱስ ኣምጽኦማ ተቓል እንተሪኢኹሞ ይደጋግሙሉ እዮም ዘለዉ እዛ ሰበይቲ እዚኣ ክዝሙ ከላ ተታሒዛ ከምዚኣ ዝበለት ኣብ ብዳርባ እምኒ ክትመውት ሙሴ ብሕጊ ኣዚዙና እዩ ኣሎ ኣዚዙና ኣሎ ንስኻ ኸ ብዛዕባስ እንታይ ትብል በሉ ንዝሞተ ነገር ኢየሱስ የድልየ እዩ ንዝደረቐ ነገር ኢየሱስ የድልየ እዩ ንዝዓወረ ነገር ኢየሱስ የድልየ እዩ ናብዚኣ ቅድሚ ምምላሰይ ወንጌል ዮሐንስ ከተጽንዑ ከለኹም ካብ ምዕራፍ 3 ክሳብ ምዕራፍ 7 ዘሎ ዝተፈላለዩ ሓሳባት ሓደ ሽዱሽተ ዝኾኑ ሓሳባት ክትረኽቡ ኢኹም ጎይታ ኢየሱስ ክርስቶስ ፊት ዝገበሮ ሰባት ንምግብ ከሎ ሰባት ክበጽሕ ከሎ ሰባት ክፍውስ ከሎ ዝተፈላለዩ ክትረኽቡ ኢኹም ኣብ ምዕራፍ 8 ኣብ ምዕራፍ 9 10 ምሱ ምዕራፍ 11 ግን ታሪክ ይቕየር እዩ እዛ ምዕራፍ እዚኣ ኣብ ሓጢኣት ትጅምር ዘላ ኣብ ሓጢኣት ተረኽበት ሰበይቲ እዩ ዝብል ኣብ ምዕራፍ 9 10 ድማ ብዛዕባ ትዕውር ሰብ እዩ ዝዛረብ ኣብ ምዕራፍ 11 ከይድኩም እንተሪኢኹም ግን ብዛዕባ ዝሞተ ሓደ ኣልዓዛር ዝበሃል ሰብ ኢና ንረክብ ኢየሱስ ክርስቶስ ጎይታ እዩ እዛ ሓጢኣት ትጅምር ዘላ ኣብዚ ሓጢኣት ክጅምር ከላ ድሕሪ ሓጢኣት ዝመፀ ድማ ዑረትን ሞትን እዩ ንዝዓወረን ንዝሞተን እሞ ኢየሱስ እዩ ዘድልዮ ንዝዓወረን ንዝሞተን እሞ ኢየሱስ እዩ ዘድልዮ ናይዚ ምድሪ እዚ ሓጢኣት ዘዕወሮ ናይዚ ምድሪ እዚ ሓጢኣት ዝቆተሎ ኢየሱስ የድልዮ እዩ ናተይ ድኻም ናትኩም ድኻም ዝቆተሎ ዘዕወሮ ኢየሱስ የድልዮ እዩ ኣሜን በሉ ኢየሱስ ክርስቶስ ጎይታ እዩ ልክዕ ሽዑ ነዛ ሰበይቲ እዚኣ ሒዞም ኣብ ኢየሱስ መሰምፅዋ እዚ እስኻ እንታይ ትብል በቃ we need your opinion በቃ ናትካ ኦፒኒየን የድለና ናትካ መለኻኽታ ኣብዛ ጉዳይ እዚኣስ ተድልየና ስለዚ ሕጊ ሞት ኢሉ ንስኻ እንታይ ትብል ጎይታ ኢየሱስ ክርስቶስ ዝገበሮ እንተሪኢኹሞ ዘገርም ነገር እዩ ንሱ ደልዩ ንፅሕፍ ኣሎ ደጋግሙሉ እዩ ዝብለና ናትካ ዘረባ ኮይና ኢየሱስ ሰሚዕካ ለኻ ሕጊ ፈሪድዋ እዩ ሞት ኢልዋ እዩ ንስኻ እንታይ ትብል ንሱ ገና ፅሕፍ ኣሎ ኢየሱስ እዛ ሰበይቲ እዚኣ ሕጊ ሙሴ እኮ ፈሪድዋ ሞት እዩ ዝግባእ ኢሉና እዩ ዘሎ ተዓዚዝና ኮይና ዘለና ብሕጊ ንስኻ እንታይ ትብለና ንሱ ይፅሕፍ ኣሎ እሱ ገና ፅሕፍ ኣሎ ኢየሱስ ንዓኻ ኢና ንዛረበካ ዘለና እዛ ሰበይቲ እዚኣ ብሕጊ ሙሴ ክትመውት ተፈሪዳ ኣላ ንሕና ድማ ነቲ ሕጊ ክንእዘዞና ሕጊ ሰባት ስለ ዝኾና ሃይማኖታውያን ሕጋውያን ሰባት ስለ ዝኾና ከነኽብሮ ብግባኣና እዩ ስለዚ እንታይ ትብለና ንስኻ ኢየሱስ ይፅሕፍ ኣሎ ደጋጊሞም ምስ በልዎ ግን ኢየሱስ ቅንዕ ኢሉ ሓደ ነገር ኢሉ በሉ ናቲ ኣመለኻኽታ ዲኹም ደሊኹም ኢሉ ኣብዛ ሰበይቲ እዚኣ እዚ ጉዳይ ተረኺቡ ጽቡቕ በሉ ሓደ ነገር ክንሰማም ኢና ከምዚኣ ዝኣመሰለ ሰበይቲ ክትቅተል ሕጊ ኣዚዝኩም ኣሎ ጽቡቕ ኣነ ከዓ ሓደ ነገር ክብለኩም እየ ካብ ማእከልኩም ሙማት ክትመውት እያ
كما كلكم جن حتى زي يقولوا سب مجمرتا أمنا العيد صار سبت زي يدريلو نصف سقنا صادق سبب ما كلكم تترتبوا أن نسير علمه قدام ما يدرب يسمسون but they are not qualified يسوع زمصالهم روح حس نسهم كلهم تايكونون تقداي مسيلكم بقعتهم لهم نسيلو سقاورا يمسحفوا قصيلو نسس صحفالو تفضلهم كابتع بيت جميرهم سي بعبيتهم جميرهم سي كسابتهم ناشتهم سي كلهم بحادث انتا كوين من تابيت قدفوا من انتا تلوا بوتا لدق إلهم كيدهم كلهم كيدهم لك نسهم من خادمهم كواليفايد نعميرهم أحواتي نزمت نجار يسوع يدليه من الباتكو ناكا نجار زموت مسيل قادر لسبكو كسب زهدم قوي يسوع قويتاي ناكا نجار قتيل وزر المسألة كان نجار سلك كسب زهدم مسي نزمت نجار يسوع يدليه آمين بولواتي نسمو تناجر يسوع يدليه نسمو تناجر سي يسوع يدليه نخدموس they are qualified كلهم خدموس qualified سنيهم نخدربي من qualified نقول نخطلوا عن عاجن qualified يكون يسوع كريستوس قويتاي أبلع لك يا أبلع الحزب عملاق كل حواتي everything they are not qualified. Amen. نقول. نخلط لكاسي. It is not qualified. بقى بقعة يكونن. كهدم تراحي بقعة زلوا. يسوع كريستوس قويتاي. نخدم بقعي. نجار كاجد في هو كاجد في هدم سبقعي. كله موت. كان أنت بلا يسوع بيننا. قال الفردك دولو قويتاي تقول يا بخاوي من ميلان انا نسخن ترنال لك نسمو تنغير يسوع يزديو زمو تتصبق نغير هديون زمو تحمق نغير هديون زمو تمزرب هديون زمو it needs life he what يزديو he what يزديو لو زمو تنغير كي he what يزديو زمو تنغير كلهم he what يزديو مزرعة يكونن، صبح نجارة يكونن، حمام نجارة ما يكونن. زدليو life. He what يزدليو. He what يزدليو. هذا كذي أب إيرترا هذا سب مويتي لهم صوّي عمنا. أنا سفلت موتو زموت السب تقبره يسفلت. مودا اللي دبيش زبار حوم سنجارني. كقبر يزخيزله ولا سنتأل قبريله ما بس مويتي تبلنا زلاقين ننصح مو زخوم نجرنا نريوين بحزن يخلص مالتي لا تدالين الحزن زخون كيدا مالتي تخوتكو سويتو تبكي نسخة عرات انشاي طوين كما غير خصل الشر عرتا قال مسح وانا صلي تلن أنا سنة ساق صلى سايت ما تكون أي تلا ما تكون شعون دحن نعم نخطط حق صوم كاتبوا مش هلوت زيت صلى ولا صوم ليه صلى تجمركوس كيت كاب تو مويت زول سبسي بت مالي من زابر بت مالو وا كم زيك قالوا بعده كي يشرب ولا بفني هجي بت كبلو لي كدوك صول إن تريساسي كدوك صول لني ريسان يوم يكون مهدوك سولو ده مستوك قصقول تأمرات كوينو زيادة سولو استفويسو أمين بولو أنت ما تختك إزارو كونزل الله مدرك أسرع ريسا قد يبقى أمين يسوع كريستوس قويتاي تسيو مستسا قويتا خبرنا مجمع فلالنا زيادة المسكن حسب ناتنا نجر زموت مثلنا نمبر دكيسو قزر دك إسيزر يسوع قويتاي
ኢየሱስ ይዘድልዮ ላይፍ ይዘድልዮ ዝሞተ ነገር የዝብለኩም ዘለኹ ትሕዝኒ እግዚአብሔር ይመስገን ዛ ሰበይቲ እዚኣ ሽዑ ኣብ ኢየሱስ ምሶምፅዋ ምንም የለና ንስኻን ተሪፍና ስኻ ካትፍ ጉዳይ ሒዝካ ዘለኻ ኣብዚኣ በፂሖም ዘለዉ እዚ ገርሞኩም ኢየሱስ ግን እንታይ ኢልዋ ኣነ ሞ ህይወት እየ ንዓኺ ኣይፈርደክን ደጊምካ ኣይትበድል እምበር ኣነ ንምንታይ ዝገበረኪ I will give you life ህይወት እየ ዝበክን ንዓኺ እግዚአብሔር ይመስገን ኣታነ ነገር ካኳ ይኹም ዝብለልካ ዘሎ ኢየሱስ እዚ ከምዚ ዓይነት መልእኽትስ ይዕለል ይጭደር ከማን እግዚአብሔር ይባረክ አሜን ይባሃል ህይወት ይዋን ዘሰበይት በቃ ህይወት ሞት እኮ ያመጽ ያዘላ ክትሞት እኮ ያተዳል ያዘላ ጎይታ ግን ታይሎ በቃ ህይወት ይበክለሁ አይትሞትን ኺ በሰላም ኪድ ከማን ደግም ግን አይትበድልይ ሕጂ ማንም አፍርደከኝ በሰላም ኪድ ኢየሱስ ክርስቶስ ጎይታይ ንዝሞተ ነገር ህይወት ይዘድልዮ ንዝሞተ ነገር ከህይወት ይዘድልዮ ንዝሞተ ነገር ከኢየሱስ ይዘድልዮ ንዝሞተ ነገርና ኢየሱስ ይዘድልዮ ንዝሞተ ለምዝሞተ ነገርኩም አህዋቴ በሉ ቃል ተዛረቡ ህይወት ይዘድልዮ ኢየሱስ ክርስቶስ ጎይታይ ህይወት ይዘድልዮ ህይወት ይዘድልዮ እዚኦም ሃይማኖታውያን እዚኦም ዝቃወሙ ንዓደፊኦም ዘምፅዋ መን እዮም ሃይማኖታውያን ኣይሕጊ ሰባት እዮም ኢየሱስ ጎይታይ ምስ ግዜ ክኸይድ ሕጅም ኣብ ምዕራፍ 9 ክወስደኩም ምዕራፍ 9 ቁጥር 8 ዘሎ ጥቕሲ ከነንብቦ ኢና نمجمع قصر شومن تنبا ዮሐንስ ወንጌል ምዕራፍ 9 ቁጥር 8 ከመዚህ ብለና እግዚአብሔር ቃል ስለዚህ እቶም ጎረባብቱን እቶም ደቀ ቀደም ክልምን ከሎ ዝርኢ ወዝነበሩን እዝስ እተተቀሚጡ ዝልምን ዝነበረ ይኮነን በሉ ገሊኦም ንሱ ይበሉ ካልኦት ቃ አይኮነን ንኡድ አይዝመስል በሉ ንሱ ግና አነባዬ በለ حسبتم بوخم بغزاهم قص 13 قريوا نتقدم عور زنبرينا فريساويان وصل وي ابي جميرتو تقاومو قصر شومنته اب غوربيت جمر تقاوموسي اب طرز بصيحس ابتم لعلوتنا هيمانوت مرحتي افريساويان وصل قصر 30 40 كيت من ترمو تقاومو يترر ንሱ ዝረኽቦ ነገራት ድማ ኣብኡ ትረኽቦ ማለት እዩ ንሳቶም ቃ ንስኻ ኩሉንትና ካብ ሓጢኣት ተወለድካ ኢኻ ንስኻ ዶናናት ምህረና ኣለኻ ኢሎም መለሱሉ ናብ ወፃው ናውፅዎ ይብለና ትተቃውሞስ ጥርዝ በፂሑ ስኻ ክትውለድ ከማን እንታይ ኢኻ ኢሎሞ ብመሰረቱ ንስኻ ክትውለድ ከለኻስ ሓጢኣተኛ ሓጢኣት ተወለድካ ኢኻ برغس كل كلهم ترينايو اولا لدو يبلكاي ناقوم زوستم ነገር ነው መላእክት አመላእክቱም ናቁ ኸይስ ዝገብርኒ ለይ ምዕራፍ 9 ቁጥር 1 ጀምርኩም ተንቢብሞ ከሐልፍ ከሎ ብዕውር ተወለደ ሰብአይ ራእይ ዝብልና ኢየሱስ ይሐልፍ ዘሎ ድንገት እንዳሐልፍ ከሎስ አይንቱ ዕልም ተገደፈስ ኣብ ሓደ ካብ ዝወለደ ጀሚሩ ዕውር ዝኾነ ሰብአይ ያዕሊቦና አይንቱ ኣብ ካለ ገዜ ያለና ኣብታ علي بن تبارس كبزو ولد جميلوس سبعي كوينوس بعور كان دي عمد كوينو 4 عمد 5 عمد بلو مالتي بعور سبعي كوين شو عم دك مزامر تحت جميل ممهر عور كوينوس ولد سي من يبدلنيا نص بس ولد دي اتقال كريم الله تخون حتى زغبو ولد اليوم بديلمو خبحال زغبو نسدي زبلسي كابيام سمو ماني غير مكاي مخنياتوس اما حسن كلوس حتى يغبر يقول اما حسن كلوسي كميغيرم حسيبو حتى يغبر يلوم كميغيرم حسيبو كابزول لدكو هيز باي نيتشر كو كابزول لد تايسبزي عوري ስለዚህ አማሐፀን ኮሎስ ኃጢአት ገይሩሎም የምጽጽበው ማሐሲቦሞስ ንሱ ሊስወላ ወለዲል ንስ ወለዶ ደም በዲሎም ወይ ኸውን ዝግቦ ኮኔ ኢየሱስ ግን
ኩሎም ኣይጎደሉን ክብሪ ኣምላኽ ይዋዕቶም ክግለጽ ኢሉ ተዛሪቡ ማለት እዩ። ቁጽር 5 ረእይዋ ኣነ ኣብ ዓለም ከለኹ ብርሃን ዓለም ኢሉ መለሰሎም ይብል። ኣነ ብርሃን ዓለም ኢሉ መለሰሎም። ስለዚ ንጸልማት ንዕውረት ኢየሱስ እዩ ዘድልዩ። ቁጽር 6 ረእይዋ እዚ ሎ ናብ ምድሪ ጡፍ ኢሉስ ጭቃ ገይሩ ብጥፍጣፉ ዒጡስ ኣምፂኡ ትይዱ ኣጣዓይኑ ለፊትሉ ምስ ለፈጠሉሲ ተነኮ ገይሩ ንዓይኑ ማለት እዩ። ከምዚ ኣነ ዝፈጦ ተነኮ ጌርካ ምስ ሸፈንካዮ ዓይንስ እንታይ ክኸውን ኢልኩም ትሓስቡ? ካን ኢማጂን ከይዱ ሕፀብ ኪዳ ሰሊሆም ኬካ ትሓፀብ ኢሉ ተነኮ ገይሩ ዓይኑሲ ኪድ ትሓፀብ ኢሉ ከይዱ ይሕፀብ ኢልኩም ትሓስቡ? ኣመለኻኽትኻ እዩ ዝልውጠካ። ኣመለኻኽትካ እዩ ሰብ ዝልውጦ። ሰብሲ ከምቲ ኣመለኻኽቱ እዩ። ናይ ኣመለኻኽትና ውፅኢት እዩ ዝናብራ እዚ ንነብሮ። መጽሓፍ ቅዱስ በአማርኛ ላቆም ይደለኹ ብዙሕ ጊዜ ዝጠቅማ ሰው እንደሚያስበው እንዲሁ ነው። ከምቲ ተሓስቦ ከምቲ መለኻኽትኻሲ ከምኡ ኢኻ ዝሓለፈ ሚሊዮኔር ኣብ ንጎም ከምኡ ብሎም ነይረ ሰሎሞን እዚ ሽሕ ሰበይቲ ዝሓለፈ ጊዜ ንዛረብ ነርና ሽሕ ሰበይቲ ሽሕን ሓደ ነይረን ሽሕን ሰበይቲ ነይረን ሽወድ ገብረ ዓወይ ይገርመካ ነቲኣ የምፃእ ነቲኣ የምፃእ ነቲኣ የምፃእ ነቲኣ የምፃእ ኩለን ካሊእ ውሽጦም ዝነበሩ ሰብ ኢልኩም ትሓስቡት ጊዜ እቲ ኣመለኻኽቱ ሲ ከምኡ ዓይነት ውሽጦም ዝነበሩ ጥበበኛ ዝነበረ መስለኩም ድሓር ኮ ይምፅ ኢሉ ድሓርስ ኩሉን ተረእተንምፀንስ ድሓር ደው ኢሉ ሓደ መዓልቲ እግዚአብሔር ደገኛ ሰበይትስ መን ኢኻ ክብል ጀሚሩ። ተራእየን ለካስ ኩለን ደገኛታት ኣይኮናን። ቤንካ ደገኛታት ክኾና ንዚ ኩሉ ሕራይ ትብል ሰበይትሲ ቤንክ ደገኛ ክትከውን ብሽም ኢየሱስ ደገኛ ኣይኮናን ኢሉ ሓሲቡስ እግዚአብሔር ደገኛ ሰበይትስ መን ኢኻ እግዚአብሔር ይረኸባ ትጥበብ መጺእ ኢሉ እግዚአብሔር ይባረኽ። ኣሜን ዶ ሰብሲ ናይ ተመለኻኽቱ ውፅኢት ይለካ ኣብ መጽሓፍ ቅዱስም ከምኡ ኢና ዝብለኩም ዘለኹ እዚ ሰብ እዚም ተቐቢልዎ ነቲ ኢየሱስ ዝበሎሲ ከምቲ ኢየሱስ ዝብሎስ ከምቲ ኢየሱስ ዝሓስቦስ ከምኡ ተቐቢልዎ ዓይኑ ድማ በሪሁ እግዚአብሔር ይመስገን። ኣብቲ መጀመርታ ዋግዋግ ኢሉ ድሓር ግን ሰከንድታች ምስ ሃቦ በሪህሉ ጸሪሉ ሎሚ ክሪልኮ ኢኻ ኢየሱስ የድልየካ እዩ ኢየሱስ ጎይታ እዩ ሰከንድታች የድልየካ ገለ ሰባት እኮ ሰከንድታች ተሪፋትና ዝብላ ሰከንድታች ተሪፋት እኮ ማለት እኮ ገለ ሰባት ካልኣይ ምትንካፍ ካልኣይ ኣምሮኢድ ኢየሱስ ጎይታ እዩ ንጹር ክድሪ በቃ ንጹር ኢየሱስ እዩ ዘድልዮ ንዕረት ኢየሱስ እዩ ዘድልዮ ንሞት ንዝሞተ ነገርካ ንዝዓወደ ነገርካስ ኢየሱስ የድልዮ እዩ። ሙት ጽቡቕ ነገር ጌርካሉ ኣይሰምዖኒ ኣይፈልጦኒ ኣይርድኦኒ ሙት ዘምፃኻ ምፂኻሉ ኣይርድኦኒ ሙት ዝገበርካ ጌርካሉ ይርድኦኒ ሙት ላይፍ እያ ተድልዮ። ምዕራፍ 11 ከይድኩም እንተሪኢኹም ኣልዓዛር ሞይቱ ማርያምን ማርታን ድማ ነጊሮም ኣፍሊጦም ኢየሱስ ሕጂ ናተን ኣመለኻኽታ በቃ ትዘፍሮ ሓሚሙሎ ምስ ሰምዐ ብቕፅበት ክመፅእ ኢየሱስ እየን ሓሲበን ኢየሱስ ግን ኮፍ ኢሉ መሊሱስ ክልተ መዓልቲ ኣብኡ ጸኒሑ በቃ ተቐይሩ ነገር ኣልዓዛር ሞይቱ ኣልዓዛር ስቲክ ጨኒ ቲፎ ኮይኑ 4 መዓልቲ ሽዑ ኢየሱስ መጺኡስ ምስ መጸስ ኣብዚ ተትነብር ተስፋ ነይሩ ሕጂ ግን ምንም ኣይኮነን። ኣሕዋተይ ሰብ ናይ ኣመለኻኽቱ ውፅኢት እዩ። ደቀ መዛሙርቱ ኣብሉ መለኻኽቶም ትረኽብዎ ኢኹም ንሳተን በበይኑ እዋን እናተን ኢየሱስ ዝነበሮ ግን ካሊእ እዩ። ንሱ ትንሳኤ እዩ። ንሱ ትንሳኤ እዩ መለኻኽቱ ንዓኸም ሎም ከምኡ እዩ ንዓኸም ከምኡ እዩ ንነፍሲ ወከፍ ሰብ ከምኡ እዩ እግዚአብሔር ይባረኽ። ኣሜን ዶ ንነፍሲ ወከፍ ሰብ ነገርካ ህያው ክገብር ኢየሱስ ኣመለኻኽቱ ንዓኻ እዚ እዩ።
እዚና ኢየሱስ አመለኻኽታን ህዝቡ እዚ አመለኻኽታን አምላኽ ነዝማሕ በረዚ ነፍስ ወከፍና ዘደልግን ንሱ ዘደልግን ቃሉ ኣብ ነፍስ ወከፍ ዝገበሮም ኣብዛ ብሓጢአት ተደፊኣ ዝመፀት ሰበይቲ ዝገበሮ ነገር እንተሎ ኢየሱስ ቃል እዩ ተዛሪብዋ ኣብቲ ዝዓወረን ተዳሪኹም ድማ ቃል ተዛሪብሉ ኣነ ቁጥር 5 ተዛረብ ከሎ ኣነ ብርሃን ዓለም ኢሉ ቃል ተዛሪቦ ኣብ ምዕራፍ 11 ኸድኩም ተዳሪኹም ድማ ኢየሱስ ቃል ተዛሪቡ አልዓዛር ይውሳ ፍትሕዎ ቃል ስለዚህ ነገር ቃል የድልየ ኢየሱስ የድልየ ነትዝሞተ ነገርካ ነትዝሞተ ነገርኪ ነትዝሞተ ነገርናስ ቃል የድልየ ኢየሱስ የድልየ ንዝዓወረ ነገርናስ ኢየሱስ የድልየ አሜን ዶ ኢየሱስ የድልየ ሓደ ግዜ እኮ ጓል ኢየሱስ ሞይታ ኢሎምሲ ሞይታ ንሶም አመለኻኽቶም ሞይታ ንሱ ግን እንታይ ነው አይሞተትን እኮ ደቂ ኢሳው እኮ ያሰላ ታስቦም ልኩም ኢየሱስ ለካስ ቆም ይሐስቡ ነገርኪ አይሞተን አፍተ ነገርካ አይሞተን ሐው ደቂ ሱሉ ዝደቀሰ ደማ ምንቅና ይደልዩ ምንቅና ይደልዩ ተስ መባል ይደልዩ ቃል ይደልዩ ኢየሱስ ይደልዩ ለምክትስ ነገርካ አነ እግዚአብሔር ተዛሪ ምን የመጽየኩም ዘለኹ على الله هو يكون كن زاربكم زلهم ملقت يزاربكم زلهم نقول يوم سبات نجر كتسي واتي نجر كتسي كتشحن عسران عدن بقى كم زل خيكم كنت تقصل كم زل خيكم كنت تقصل نجر كتسي أنا نجرات بقى زموت نجر أما تدخل لي أنتم بيقولون نيري نجر كأما ملسو خيف أتامين بل سبيل لندي يسوع ويتاي بقى ጫማው ሲኸይድ ነገር ጫማ ገሩ ኸይድ ሕዝቅኤል 30 አጥንሻሉ አጻጽንቱ ቆይ ዝለናምሽ ዝደለቃ አጻጽንቱ ሲተለጋጊቡስ ጭፍራ ህዝብ ኮይንስ ናብ ከተማ አተው ብለናምሽ ነገር ከሆም ኾውን ይዝለካ ዘለኹ አታሜን ዋው ቆረስኩም አይ ቆረስኩም እንደሆም አሜን ኢየሱስ ጌታ እዩ ኢየሱስ ጌታ እዩ ኩላና ነተስስኪ እግዚአብሔር ይባረክ አና ፍሳዓቴ ዘለኹ እግዚአብሔር ይባረክ ኩላና ነተስና እንጸልይና ማለትኩም ኮይን ጸልዩ ነገርኩም በቃ ሆም እንዳራኹም በእምነት እንዳራኹም በቃ ተነገርኩም ሲ በቃ ጫማ አቺዩ በቃ ጫማ ለብሶ ኸይ ነገር እንዳራኸ አንተ በእምነት ነገር ከሆም አይዮ ኮም ጠምቶ ኮም እንደሐሰብከ ኮም አመለኻኸት እንዳገበር ከጠምቶ ሃሌሉያ ኢየሱስ ሃሌሉያ ኩላትና ነጸልይ ኩላትኩም ጸልዩ ቃላትኩም አውጥኩም ጸልዩ ነገራትኩም ብሽም ኢየሱስ ክርስቶስ ለማዓንት ጸልይ ያለሁ እግዚአብሔር አምላኸ ዝሞተ ነገር ዝደቀሰ ነገር ምትሳቅ ኸውን ዝዓወለ ነገር መብራህ ኸውን ለማዓንት ኢየሱስ የዘልዮ ዝሞተ ነገር ኢየሱስ ይዘልየካ ክንነግረና አዋተይ ንገሮ ብሽም ኢየሱስ ክርስቶስ ኢየሱስ ይዘልየካ ናተ ነገር በሎ ቃል ይዘልየካ በሎ ተዛረቡሉ ቃል ተዛረቡሉ ቃል አውጽሉነት ነገር አተደቂስ ከዘለኻ ተንስ ክርስቶስ ከብርሃል ካይ ከምዝበል ለማ አንተ ብሽም ኢየሱስ ክርስቶስ ንጸልያለና ክርስቶስ ከብርሃል ካይ ተስ ናተ ነገር ተሰበሉ ናተ ነገር ተሰበሉ ነቅኑ ወህዋቴ ብሽም ኢየሱስ ክርስቶስ ለማ አንተ ናተ ነገር ተሰበሉ በጌታ በኢየሱስ ስም ተስ ካብዞም አርባዕተ ነገራት እንብሎም ካብዞም ሰባት ናይ ሰውሉ እንተለኹም መዛዝና ንብሎም ነቲ ጐይታ ዝበሎ በቃ ከምቲ ጐይታ ዝሓሰበሉ ከምቲ ጐይታ ዝበሎ ከምቲ ጐይታ ተዛረቦ ንዕኡ ሒዝዎ ንዕኡ ተኣዚዝዎ ምእዛዝ ዝበሃል ያቃጥሪ ካብታ ሰበይቲ ድማ ደፍዮም መሰብፅዋ ኣብ ኢየሱስ መሰብፅዕዋ ነገራት ክደፍዓካ ከሎ ንሞት ኣይኮነን ነገራት ክደፍዓካ ከሎ ንጥፋት ኣይኮነን ነገራት ክደፍዓና ከሎ ንጥፋት ኣይኮነን ነገራት ክደፍዓካ ከሎ ኣብ ኢየሱስ ከብፅሓካ ሃሌሉያ ሃሌሉያ حواتي كام يسوس مهارما نجارات هاوي كازي مملاس نجارات هاوي كازي مقبالي
በተሰዓት ዝምሽ ኢየሱስ ክርስቶስ ንታወኸን ንርብጥና ዝገበረና ነገር በኢየሱስ ይውደቅ ሃሌሉያ ካብቶም ሃይማኖታውያን ማህበሩማ ንሳቶም ድማ ሁሉ ነገር በቃ ንፍርድ ንሰባት የብዝልዓሉ ነይሮም ኣብ ሰባት ዘይምፍራድ ኢኻ ኣባታቶም ትመሃር ኣብ ሰባት ዘይምንዓል ኢኻ ካባታቶም ትመሃር ሎማዓንቲ በኢየሱስ ስም ኣብ ልዕሊ ሰባት ክንልዓል ዝገበረና ናይ ጸለማት ጉልበት በኢየሱስ ስም ይውደቅ ብሓሳብና ዝተላዕላናዮ በቃልና ብመንገድታትና ሁሉ ብሽም ኢየሱስ ይውደቅ عبتي نجارات دفعك كذلو نجارات دفعك كذلو نبي يسوع كبحك كمبر نتفعك كاي كنا نموت كاي كنا نبي يسوع كذلو خبك كذلو هاليلويا نسبك كاي لك الله يسوع كويتاي عودي لازم أحبر بحسوم نجارات زي كبسي كملنا ثلاثة برنامج كبسي بقول تعسكرو بس حسوم خمسة موت حسوم ثلاثة برنامج بحسب حاجة عادي كنا قبلكم تحسب ما يبقى after 5 years ما يبقى after 5 years مو هنا نقدر كده معك خلنا أبي يسوع يزبطك نقدر كده معك خلنا أبي يسوع يوزعك هاليلويا كم سنة نشوفك زيادة جماعة يدفوا نسوي نسمع أبي يسوع صبر نقدر يجمعك نسوي أبي يسوع صبر هاليلويا بموت نقدر ياو خوي ثم نقدر كأدروس خير أما لم يسوع خيرك هاليلويا أنا بقى بعد شرط كريستوس أنا الله خبزي أنا أملاحي لو ما عندنا تينا حواتي نقدر أنا ما لم يسيري ثم نقدر أنا ما لم يسيري أملاحي زيادة لو ما عندنا عادات من تشفى هالفخر خوينا نتينا حواتي نقدر تشفى يهون زعوانا نقدر يسوس يزلك زمك لا يزلك يسوس يزلك والله يسلس وقر بعد تفضيل لنا كريستوس يونا مسجلتنا نحن لما بخبر وصلنا قلتنا هاليلويا يس كريستوس يوكاي كريستوس يوكي كريستوس يوناي كريستوس يونا مسجلت نحن لما بصو بخبر قلتنا هاليلويا هاليلويا يوكا قلت راح يزلوا يوكا خونا خلصنا نقدر كاي قلت كريستوس يوكا خونا عبد السلام كاي قلت لو ما عندي باش يسوس الله عبد السلام خونا عبد السلام تنقدر كلو ما عندي يوكا خونا كريستوس قلت لك شنو السلام صوب بدر قلت هنا عمل بس انا بقول دايزي عبدنا تاي ما تنقدر هي ولا خونا كريستوس قلت بس صلح بس صلح حطي أنا بقى حومي كازيا بدري بارا كريستوس يوكاي نسوم مسجلات معنا نسوم خلقلات سلسلة عبد المتنقل لو ما عندي يسوس يوكاي خونا يجلس فل يوكاي خونا يسوس قلت أنا يبغو شو المتنقل كا بهيوك واحد كريها هاليلويا بهيوك واحد نكاد المتنقل بهيوك واحد نكاد المتنقل بهيوك واحد نكاد أنا ما نكاد ببرهان واحد بس برهان سلامات كبر سلامات كنا حلو فباهي تزحي فلو برهان واحد نكاد سلامات تكاد سلامات كيلو فكك خصوص نقدر بقى بس نقدر بس حاسس لو ما عندهم صحيح له كسل لي يدل له كل سبات اصلا منكم ممكن كسل لكم هنا سابه يبقى هي وسخنا مسلمان بس مسخنا حملنا كسل لكم هنا الله ما جاكم كلوطي هاليلويا زموت نقدر كلوطي زموت نقدر كلوطي انا ما تكبر عنك واحد كليه هاليلويا أنا جاك في يدي ما يقول جاك في يدي welcome
ሃሌሉያ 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 ከም ዝነበሩ አይከውን ነገር ሃሌሉያ ሃሌሉያ ጸልይ ባይ ጸልይ ቋንቋታት እንዳጠለና ሁላና አምላክ እግዚአብሔር ሎማዓን አብልዕ ለሐፍተ ይዝካውን ዘበለኹ ናሐፍተ ይዝካውን ዘበለኹ አምላክ እግዚአብሔር ብርሃን ጸልማት ከመውጣት እግዚአብሔር ሎማዓን በናካ ብርሃን ኢየሱስ ክርስቶስ ዋዓት በኢየሱስ ክርስቶስ እግዚአብሔር አምላክ ስሞተ ነገር በኢየሱስ በሕይወት ክርስቶስ ላይፍ ሆነ ነገር በኢየሱስ ይዋዓት አላሁ ኢየሱስ ክርስቶስ መንፈስ ቅዱስ ጸልያለሁ በሰዓት ነገር ሁሉ ይለወጥ ዘከማ ወዓ ዘበለ ሁሉ ዘሕማ ዘበለ ሁሉ ዝፍለጣ ዝስማዕ ዘበለ ሁሉ በኢየሱስ ይዋዓት ሕይወት ክርስቶስ ሕይወት ክርስቶስ ሕይወት ክርስቶስ ሕይወት ሆነ ክርስቶስ ሕይወት ሎማዓት በመልአክ ይገለጽ በመልአክ ይገለጽ ላይፍ ተደረጉ እግዚአብሔር አምላክ ሕይወት ሕይወት ሐብተይ ሕይወት ወርስኪ ሕይወት ነገር ሕይወት ሕይወት ላይፍ በቃ ላይፍ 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 በኢየሱስ ክርስቶስ ተጠለለ ተመለስ ሕጅ ነገር ከብዩክ አይተደልህ ከምዛአቶ ይዮ አይወጥነ أنا زارب الله بيسوس عفتي كم سأتو تجوز نجارا كم يبكي إسفلنا نزلوا نجارا كم يبكي نجارا كم يبكي بيسوس كريستوس نادر تاوس لوم ما خلنا تبيو عيدو سببت كلا أرضون كيا بس تبغى بيسوس كريستوس لوم ما عندك كنا نرفع كلا نتكلم كلا በኢየሱስ ስም ብርሃን ዝኾነ ክርስቶስ ሎማዓን በብርሃን ነገር አይዋሃድ በብርሃን ነገር አይዋሃድ በብርሃን ነገር አይዋሃድ ኩሉ ታሪክ ተጠይብ ይውሳ በኢየሱስ ክርስቶስ ትወጥ ከላ ታሪክ ተጠይብ ይውሳ ከመጣጣ ወአለ ይኮነስ እግዚአብሔር አምላክ አወጣጣ ሀል ነገር ይሆን በኢየሱስ ክርስቶስ ስም ለማዓት ነገር እግዚአብሔር አምላክ እግሩ ሲሆነኝ ከሳስ ራእዮ ሰለማ ነገር ለመብርሃን በርግላይ ብርሃን ራእዮ ኢየሱስ ሰለላ በኢየሱስ ሰለላ በኢየሱስ ሰለላ በኢየሱስ ሃሌሉያ ኦራጋ Kamu masih እግዚአብሔር አምላክ በዚህ ሐሳብ ቆርበት ግልጽ አይደለም እግዚአብሔር በዚህ ቆርበት ግልጽ ወጣሉ እግዚአብሔር ኢየሱስ ክርስቶስ ተነቆ እግዚአብሔር አምላክ ታች
Hallelujah, hallelujah, hallelujah. Jesus, hallelujah. Wait lang ako muna sa trabaho ko. Siya na diripan. Dahil sa trabaho ko muna wait na. Diyan kaya maskan. Nugoy tabo lo. Kasi makatsili. Bagkanagay lang mo to. Nagarate kuluk ayuro mo lo Jesus. Ang malakakay. هللويا استقبل لنا خبز لنا يوسنا إلى ونازلنا أنا ودعت عزيز زيادة بارا هللويا هللويا إحنا مسكنهم نزوي تعزف صوينا زيادة بارا يدعو كل لنا يزرق هم زيادة بارا هللويا يسوع يمسح كل زيادة بارا نزل زيادة صوينا زيادة بارا يسوع كرمنا يسوع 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 سامي وتا يسوع سامي هللويا يسوع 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 ኢየሱስ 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 ሃሌሉያ ስምካይ ባር ስምካይ ባር ስምካይ ባር ሃሌሉያ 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 ንጸዋዩ ለመወዳት ጊዜ እግዚአብሔር ይባረክ ሃሌሉያ አብዝ ነገርና ሁሉ ሃሌሉያ መልሲ እሱ ኢየሱስ ባሉ እግዚአብሔር ይባረክ ሃሌሉያ ነዘ ስምዚ ንጸዋዩ ነዘ ስምዚ ሃሌሉያ ኢየሱስ በል ኢየሱስ በል ኢየሱስ በል ሃሌሉያ ህንጸው ሃሌሉያ ሃሌሉያ አቤት ስለምላሽ ሃሌሉያ ተብለህ ተደለወይታ ሃሌሉያ ሬባጋን ታካሽ ከተባዲ ያራስ ኢየሱስ ይለ ስሙጸዊ መታሐዲሱ ኢየሱስ ይለ አሜን ናይ ዘላለም አምላክ ቅዱስ እግዚአብሔር በጎይታ በክርስቶስ ኢየሱስ ስም ደግምና ነመስግነህ ካሎና በዘማልት ዝድማ እግዚአብሔር አቦ ምህረት ካን ጸጋኻን አብዚህካ አቤትካ እግዚአብሔር አቦ ክንርከብ ንስምካ ክንውድስ እግዚአብሔር አቦ ነቓልካ ድማ ክንሰምዕ እግዚአብሔር እዚ ምህረት እዚ ጸጋ
ነፍስ ወከፍና ስለዛብከና በጎይታ በክርስቶስ ኢየሱስ ስም ነመስግነካሉና አብ ኩሉ ህይወትና ኢየሱስ ንብላሉና ኢየሱስ አብ ቤትና ኢየሱስ አብ ህይወትና ኢየሱስ አብ ሀዳርና ኢየሱስ አብ አገልግሎትና ኢየሱስ አብ ስራህና ኢየሱስ አብ ትምህርትና ኢየሱስ ንብላሉና ንስኻ ንሁሉ ሕቶና መልሲ ሓነ እተልየናው ንስኻ ኢኻሞ ጎይታ በኢየሱስ ክርስቶስ ስም ንህይወትና ስለትመልኦ ደበኽ ስለትብለልና በኢየሱስ ክርስቶስ ስም ክብረና አኻ ንህባሎና ጎይታ ስለ ሁሉ እግዚአብሔር አምላኸይ በዘመዓልት እዚ ስለ ዝኾነልና ነገር ሁሉ ክብረን ንህበካሎና ዝተረፈ መዓልትና ንስኻ ዘመና ሁሉ ተረከብ እግዚአብሔር አምላኽ ይባርኩም ጸጉ ይብዛሃልኩም ሰላሙ ድማ ይሃብኩም ገጹ ይብራሃልኩም እብትኸድዎ ዘበለ ሁሉ ኢየሱስ ይቀድመልኩም ናትኩም ዝኾነ ዘበለ ሁሉ በአምላኽ ደተሃለው እንደተባረኸን ይኹን ደገ ጸላእትኩም ረሱ ሰሙንኩም ዝተባረኸ ይኹን ብርሃንኩም መመሊሱ ይድመቅ እግዚአብሔር ይባርኩም በሰላም ኪዱ